ዓይነ ስውር ክሽገር እውን ኣይደለኹን። ከምዚ መኣዛ ክትጠቕሶ ዝጸንሐሲ ኣዝዩ እዩ ኣሸጋሪ ንዓይነ ስውራን። ኣሸጋሪ ክብል ከለኹሲ ስኢኖም ክኸዱስ፣ ስኢኖም ሓደ መምህር ስኢኑ መጽሓፍ ክተርፍሲ ብጣዕሚ እዩ ዝስማዓካ። ሕጂ ከምኡታት ንኹፍታት ክንሽፍን፣ ነቲ ዓይነ ስውር ካብ ስራሕ ንኸይተርፍ፣ ዘላቶ ንኽንማልኣሉ ምሉእ ክስታይና ኢና ንህቦ። ዋላ ሰዓታት ትብሎ ዘላ እውን ብዕቱብ ንሰርሓሉ ኢና፣ ስጋብ ሕጂ እውን ንጥቀመሉ ኢና። ብዓይነ ስውራንሲ ዲሲፕሊን ናይ ኦፊስ መሰረት ኣንቢርኩም ኢኹም ኣቲኹም ማለት እዩ። እወ፣ እወ፣ ኩሉ፣ ብኩሉ መዳይሲ ኣብ ካልእ ኣሃዱ ዘይተገብረ። ተመልሚልና ኢና ኣቲና፣ ብኩሉ መዳይ። እወ። እወ። ሕጂ እንታይ ከኣ ነይሩና ኣብኡ? ሰሓቕ ነይሩና፣ ጸወታ ነይሩና። ማለትሲ ቁም ነገር ጥራይ ምዝራብ ከኣ ጽቡቕ ኣይኮነን። ኣብኡ ከኣ ንጻወት፣ ንስሕቕ ነይርና ኢና። ሰሓቕ እንዳሓወስና ስጋዕ ፍርቂ ለይቲ ንሰርሕ። እንታይ ኣሎ እንዳ ኣብረል ኢሎም እዮም ዝሮጡና ነይሮም በዓል መምህር። እንታይ ደኣ ኮንኩም ብለና፣ ዋላ ሓንቲ ሻሂ ነይራትና፣ መሻርፍ ነይራና ድዩ ተቋርጽ ሻሂ? ሻሂ ክቋረጽ የብሉን ዝብል ዕላማ ነይርዎ መምህር። ልዕሊ እቶም ኩሎም ስንኩላን ከማን ናባና እዩ ሽኮርን ሻህን ዝወሃበና ነይሩ። ምስቲ ስራሕና ኣገናዚቡ መምህር ብጣዕሚ እዩ መምህር ሓያል። ኣብ ዝኾነ ስራሕና መጺኡ እንታይ ጎዲላ፣ እንታይ ኣላ ንገብራ፣ ከምዚ እኮ ከኣል እዩ እንዳበለ ብጣዕሚ እዩ ዘተባብዓና ነይሩ። ንሰርሕ ነይርና፣ ንስሕቕ ነይርና ማዕሪኡ። ኣለይቲ እንዲና ነይርና ከምቲ ዝበልናዮ ቀደም። ንሕና ቁሩብ ግዜ ኢና ተኣለይቲ ኮይንና እምበር ኣለይቲ ኮይንና ኢና ዳርጋ ሰሪሕና። ምስ ጓል ጸጋይ ስንኩላን ኮይንና ኣቲናስ ቁሩብ ግዜ ተኣሊና። ካብኡ ግን ኣብ ደረጃ ምእላይ በጺሕና። ኣነ ምስታ ዝነበረትና ዓቕሚ ኣብ ናይ መብዛሕትኡ ግዜ ኣብዚ ናይ ትምህርቲ ገለ እየ ዝዋፈር ነይረ። ኣለይቲ ኮይነ ኸዓ እሰርሕ ነይረ እየ። ስንኩላንስ ንኣሊ ነይርና። እቶም ካባና ዝኸፍኡስ ብምስንካር ድዩ? ኩሉ እቲ ንሕና ክንገብሮ ንኽእልሲ ነቲ ካባኻ ዝኸፍእ እንዳረኣኻ ነቲ ናትካ ስንክልናስ ተዋግኖ ነይርና፣ ነዋግኖ ነይርና ብሓቂ። ካባና ዝኸፍኡ ምስ ረኣናስ፣ ዋ፣ ደሓን እባ ኢልካ ትተባባዕ። ሕጂ ከምኡ እንዳገበርና ንሰርሕ፣ ምሉእ መዓልቲ ኢና ክንስንክት። ኣብቲ ናይ ምግብና ክስታያት ንዋፈር ንውዕል ነርና። ደኺመ እንድዒ ኣነ ወፂኣ ሃሚት በትና መን ይምሂሩኒ እንዳ ይፈልጥ ኣይክእልን። ሕጂ ብጣዕሚ ኢና ውፉያት ነርና እንተበልኩስ እንድዒ ባህሪ ተጋዳላይ እኳ ኣይኮነን እሞ ግን ምግላጽ ኸዓ ጽቡቕ እዩ። ሕጂ ተወፊና ኢና ንሰርሕ ነርና። እቲ ሙቐት ነይሩ፣ እቲ ሃሩር ነይሩ። ኣብቲ ስራሕ እንዳሰራሕና፣ ኣብቲ ማእቶት እንዳካየድና፣ ዋላ ኣብቲ ናይ ብሬል ዝነበረሉ እዋናት ብናና ሰሓቕ፣ ብናተይ ናይ ጓል ጸጋይን ሰሓቕሲ ዘይግረም ሰብ ኣይነበረን። ብጣዕሚ ኢና ሰሓቕቲ ነርና፣ ተጻወትቲ፣ ዝኾነ ነገር ከኣ ኣይንኽእሎን ኣይንብል ነርና። ከም መናቱ ከኣ ኣይተፈላለኽንን። ኣብ ታዕሊም፣ ከምኡ እውን ኣብኡ ክሳብ ሕጂ ብሓደ ኣለኽን። ወዳው ድብሎ ኣሎ ከማን ኣብ መንደፈራ ኩሉ ግዜ ዋላ ስጋብ ሕጂ ብዝናጽነት ተሪእና ንኤርትራ ተረኺቡ እቲ ሓንቲ ከ ይብላ። ንዓይ ተረኺቡ ከ እቲ ሓንቲ ከ ይብላ። ኣንተ ኣነ ዝፈርሕ እኮ ትከዳ ከለኽን መዓልቲ ጥራይ ብሓንሳብ ኢኹም ከይትኸዳ። ህይወትክንስ ብሓንሳብ ኣሎ። ግን ናይ ዳሕራይ ኣነ ዝሰግእ ኣለኽን ዶ ገለ እዩ ድብለኪ ወይሻ እንደኪ። ሕጂ እቲ ብሓንሳብ ምህላውሲ ዳርጋ ዝበዝሕ ህይወትና እተን ቅድሚ ምግዳልና እየን በቃ ፍልልይና ማለት እዩ። ቤት ትምህርቲ ዋላ ኣብ ሱራና ስጋብ ኣብ ሕጂ ረባታ ተን መናቱ ኢና ክንብለክን ማለት እዩ። ሕጂ ዋላ ኣብ ከም ተወሳኺት መምህር ገብረ እግዚኣብሔር ክንኣቱ ከለና ሳብ ኣውቶቡስ ከዓ ንራኽብ ኣጋጣሚ። እሳ ከተማ እያ፣ ኣነ ቃኘው እየ። ግን ኣብ ፊያት ላዝም ኣብታ ትሰቅለትላ ስቀል። ንሕና ሰዓታትና ምሕላው እንድኹም ትገብረና ብሓንሳእ ንኣቱ ሕጂ ናብቲ ስራሕና። ሓደ ሓደ ግዜ ኢና ንቀዳደም እምበር ኩሉ ግዜ ሕጂ እኮ ኣንቲ ስምዕና እንዶ ኢሉና ሓደ መዓልቲ ብሓንሳእ ዲኽን ትሓድራ? ዋላ እቲ ምሕዳርክን ይመስለኒ ብሓንሳእ ስራሕክን ጥራይ ኣይኮነን ኢሉስ ስጋብ ከምኡ ኢሉ ይጨርቀልና። ግን ነቲ ኣጋጣሚ እዩ እቲ ብዙሕ ብሓንሳእ ምኻድ ብዙሕ ኢኻ ትጸናናዕ፣ ብዙሕ ኢኻ ትፈልጦ። ድሕሪ ናጽነት ሕጂ ኣብ ምዝዛም ገጽና እንዲና ንኸይድ ዘለና። ነቶም ኣብ መላእ ሃገር ኣብ መዓልታዊ ንጥፈታት ምምሃርን ምስትምሃርን ተጸሚዶም ዝርከቡ ዓይነ ስዉራን፣ ኩሉ እቲ ንሳቶም ዝጠልብዎ መወከሲታት ብብሬል ተዳልዋ ኣለኽን። ኮታ ካብ ተጸባይነት ተገላጊሎም ኣፍረይቲ ዜጋታት ክኾኑ ዓቢ ኣበርክቶ ትገብራ ኣለኽን። እስኪ ኣሕጽር ኣቢልክን እንታይ እንታይ ጽሑፋት ተዳልዋ? እወ፣ ሕጂ እቲ ብሬል ፕሮዳክሽን ብሃገር ደረጃ እንድዩ እቲ ሽሙ ከም ዝሕብሮ፣ ኩሉ ዋላ ዞባታት ዘሎ፣ ዋላ ኣብ ዝኾነ ዝሃሉ ዓይነ ስውር፣ ካብ ትምህርቲ ጀሚርካ ስጋዕ እቲ መሳለጥያ፣ ኣብቲ ምምሃር ምስትምሃር ብምሉኡ ኣብ ቤት ትምህርቲ ብርሃ ባህታ ኮይኑ ኣብ ብሬል ፕሮዳክሽን ሰንተር እዩ፣ ሳፖርት ንገብሮም ማለት እዩ ንሕና። ብምሉኦም ዓይነ ስውራን ዘድልዮም ናይ ምምሃርን ምስትምሃርን ሲ ካብ ብሬል ማእከል እዮም ዝወስዱ። መጽሓፍቲ እውን ከምኡ። ሕጂ እቲ ኣካዳሚካሊ ናይ ግድን ኢኻ ክትጽሕፎ፣ ኩሉ ኢኻ ትጽሕፎ። ከምታ ዘላታ ሃገራዊት ካሪክለም ብምልእታ ከም ዘላታ ኢና ንግምጥላ። ሕጂ ገንጢልና ከከም ደረጃኦም ከኣ ከከም ብዙሖም ኣለና እቲ መሳርሒታት ብምልኡ ኣባዚሕና ብኦሪጂናል መልክዕ ጽሒፍና ኣጻፊፍና። መምህር ናቱ ሳብጀክት ትወስድ ዋላ ቲቸርስ ጋይድ ሕጂ ንክወስዱ ጀሚሮም ኣለዉ መምሃራን። ትምህርቶም ከኣኒ ብምሉኡ እቲ ካብ ኣብ ሻምናይ እንድሕር ኮይኑ ሻምናይ ወስድ፣ ሲቲዝንሺፕ ዝደሊ፣ ጂኦግራፊ ዝደሊ፣ እንግሊሽ ዝደሊ ኩሉ ብምሉኡ እሳ ሳብጀክት ከከም ዝምህሮ እቲ መምህር ጠለብ ወስድ። ተምሃሮ ከኣ ከምኡ። ሕጂ እቲ ኣገልግሎት ብሃገር ደረጃ ስለ ዝኾነ ኣባና እዮም ዝጥቀሙ። ብምሉእ እቲ ፋሲሊቲ ከኣ ካባና ወስዱ። ሓንቲ ጸገም ናይ ዓይነ ስውር ኩሉ ግዜ ናይ ዓይነ ስውር ኣገልግሎት ዝህብ መሳርሒ ኣብዚ ዓዲ የለን። ሕጽረታት ኣለና። ብምሉኡ ካብ ደገ እዩ ዝመጽእ። ካብ ወረቐት ጀሚርካ ስሌት ስታይልስ ዝበሃል፣ ወረቐት ዝበሃል ብምሉኡ ናይ ዓይነ ስውር ኣገልግሎት ካብ ደገ እዩ ዝመጽእ። ሕጂ ወረቐት ውሕዶም ይኸውን ንብል ንሕና። ንዓመት 200 ኢና ንህቦም። 200 ሓባ ንህቦም ቆጺርና፣ ንፍርቂ ዓመት 100፣ ንፍርቂ ዓመት 100፣ 2 ዓመት 200 ወረቐት ይወስዱ። ስሌት ስታይልስ እታ መጽሓፊት ጭፌት ኣላ፣ ንሳ ኸኣ ናይ ግድን ክወስድዋ ኣለዎም። ብደይ ብኣ ክጽሕፉ ኣይክእሉን እዮም። ብደይ ብኣ ክጽሕፉ ይክእሉ፣ በታ ስሌት ክምሃሩ ኣይክእሉን እዮም። እቲ ተምሃራይ ከም ፒሮን ጥራዝን ኮይና ማለት እዩ። ሕጂ እቲ ምሉእ ፋሲሊቲ፣ እቲ ምሉእ ኣገልግሎት ካብ ብሬት ማእከል ካባና እዮም ዝጥቀሙ። መጽሓፍቲ ከኣ ብምሉኡ ከኣ ይትርጎመሎም። ሕጂ ግፍሓት ስለ ዘሎ፣ ስፍሓት ስለ ዘሎ፣ ኣብቲ ካልእ ጽሑፋት ክንሰግር ዝብል ዕላማ ኣለና ከም ቀንዲ ናህና መጻኢ መደባትና። እቲ ኣካዳሚ ግን ይሕዘና ስለ ዝኾነ፣ ኣብኡታት ስጋብ ሕጂ ኣይሰገርና። ኣገዳሲ ዝበሃል ጽሑፋት ክንጽሕፈሎም፣ ኣገዳሲ ዝበሃል ገለ ገለ ሓጸርቲ ዛንታታት ክንጽሕፈሎም ከም መደብ ኣሎ። ግን ካብቲ ኣካዳሚ ኣሕለፍናን። ብጣዕሚ ስጋብ 300 ዝኾኑ ተምሃሮ እዮም፣ መምሃራን ተምሃሮን እዮም ዘለዉና፣ ተገልገልቲ። ኣብ ዓመት ስጋብ 150 ብንጹር ነገልግል ኢና ንሕና ኣብ ሓደ ዓመት ጥራይ። ተምሃሮን መምሃራንን ክሳብ 150 ንሕና ብምሉኦም እዚኦም ነገልግሎም ኢና። ሕጂ ሓንቲ ኣገልጋሊት ብሬል ማእከል ስለ ዝኾነት ብዝሒ ኣለና፣ ብዝሒ ተገልገልቲ ስለ ዘለዉና ካብ ኣካዳሚ ሓለፍና እምበር ብምሉእ ሃገራዊ ካሪክለም ገምጢልና ነቕርበሎም ኢና። ዋላ እንድሕር ደልዮም እውን ሃንድኣውት እውን ብሶፍት ኮፒ የምጹልና፣ ንሕና እውን ንጽሕፈሎም ኢና፣ ንዳለወሎም ኢና። ሕጂ ናይ ብሓቂ ዓይነ ስውርሲ ክተገልግሎ ኣለካ። ከምቲ ኣንቶይ ዝግለጽ ጸንሐ፣ ምስ ዓይነ ስውር ምንባር ማለትሲ ዓቢ ነገር ትፈጥር ኣለኻ ስለ ዝኾነ ብልቢ ኢኻ ትሰርሕ። የገድደካ እዩ እቲ ህይወት ናይዚ ዓይነ ስውርሲ የገድደካ ስለ ዝኾነ ተወፊኻ ኢኻ ትሰርሓሎም። ሕጂ ናይ ቀጻሊ መደባትና ክንገፍሕ፣ ክንዓቢ፣ ርእሱ ዝኸኣለ ትካል ክኸውን፣ ብሃገር ደረጃ ክኸውን ናይ ኩሎም ዓይነ ስውራን ድሌት እዩ። ንሕና እውን ብመንገድና ከነዕብዮ፣ ከነግፍሖ፣ ካብኡ ንላዕሊ ክንከይድ ከኣኒ ተስፋ ኣለና ማለት እዩ። ሕጂ እቲ ኣገልግሎት ናይ ዓይነ ስውራንሲ ብምሉኡ ኣባና እዩ ዝካየድ፣ ብሃገር ደረጃ እንኮ ኣገልጋሊት ናይ ዓይነ ስውራን ስለ ዝኾነት። ካብ ቅድም ኣብ ቤት ትምህርቲ ዓይነ ስውራን ኣብርሃ ባህታ መምህር ነይርኪ። እስከ ተመክሮኺ ከመይ እዩ ኣዕልልልና። ኣነ መምህር መኣዛ ሃይለ ይበሃል። ኣብ ኣስመራ ዓብየ ተወሊደ። መምህር ኣብ ዝኾንኩሉ ንመጀመርያ ግዜ ኣብ ኣብርሃ ባህታ ተመዲበ። ኣብቲ ግዜ እቲ ዝነበሩ መምሃራን የተባብዑኻ እዮም ነይሮም። ብጣዕሚ ንፉዓት መምሃራን፣ ዋላ ዳይረክተር ነይሩ። መጀመርያ ዓይነ ስውራን ክንምህር ኢልና ምስ ጀመርና ኣዚና ፈሪሕና፣ እንታይ ኢና ክንገብሮም ኢልና። ግን ጽቡቕ ስለ ዝነበረ እቲ ሃዋሁ ኣብ ክልተ ቅነ ብሬል ኣጽኒዕና ማለት እዩ። ባዕልና ክንእርም ጀሚርና። ድሕሪ ዓመት ኣዲስ ኣበባ ንኮርስ ከድና። ንኮርስ ከድና፣ ናይ ወርሒ ኮርስ ብሬል፣ እዚ ታይፕራይተር ናይ ብሬል፣ ፐርኪንስ፣ ሞቢሊቲ ተማሂርና፣ ናይ ወርሕን ክልተ ቅነን ተመሊስና። ብድሕሪኡ ኣብ 86 ንማላዊ ኮርስ ከይደ። በዚ ናይ ብሬል። ኣብኡ እውን ብሬል፣ እዘን ፐርኪንስ፣ እንደገና ሞቢሊቲ ምንቅስቓስ ናይ ተምሃሮ ከመይ ጌርካ ክንቀሳቐሱ ከም ዝኽእሉ ተማሂረ መጽየ። ዓይነ ስውር ምምሃር ብጣዕሚ ኣዝዩ እዩ ዘሐጉሰኒ። ብፍላይ ሕጻናት ክሳብ ሕጂ ካባይ ኣይተፈልዩን። ነዚኦም ሕጻናት ክኣሊ ደስ ይብለኒ እዩ። 40 ዓመት፣ ዳርጋ ናብ 41 ዓመት ገጸይ ከይደ ብሬል ንሕጻናት ካብ ዝምህር፣ ሞቢሊቲ ከኣ ይምህር እየ። ሕጻናት ክመጹኻ ከለዉ ኣዝዩ ዝተፈላለየ ስድራ ቤት እዮም ዝመጹ። መብዛሕትኦም ስድራ ቤት ዝተጨነቑ፣ ኣብ ስድራ ቤት ዓይነ ስውር ወሊዶም ከይበሃሉ ዝኣስርዎም፣ ነዚኣቶም ንኸተመዓራሪ መጀመርያ ቅድሚ ኣብቲ ብሬል ምድህሳስ ምጅማርካ ኣዝዩ እዩ ናብቲ ህይወት ንኽትመልሶም ቀሊል ኣይኮነን። ኢዶም ንኽድህስሱ ክትገብር፣ እሞ ኸኣ ነዚታት በዲህካ ክትሓልፎ፣ ኣብ ደረጃ በጺሖም ክትሪኦም ከለኻ ተምሃሮኻ ርእሶም ክኢሎም፣ ስራሕ ጀሚሮም፣ ተመርዕዮም፣ ሓዳር ገይሮም ክሪኦም ከለኹ ኣዝየ ብጣዕሚ ደስ ይብለኒ፣ ይሕጎስ። ክሳብ ሕጂ ኸኣ እቲ ስራሕ ኣይመነኽዎን። እቲ ኣብ ቀዳማይ ክፍሊ ምምሃር ብሬል ምጅማር ንተምሃሮሲ ብጣዕሚ እዩ ደስ ዝብለኒ። በብሓደ ኢኻ ትምህሮም፣ ቀሊል ኣይኮነን። ናይ ኢዶም ስንክልና፣ ናይ ምድህሳስ ጸገም ዘለዎም ክመጹኻ ክእሉ፣ ኣብ ስድራ ቤቶም ጨርሾም ምስ ሰብ ክዛረቡ ዘይከኣሉ፣ ነዚኦም ኣተዓራሪኻ ናብ ትምህርቲ ደረጃ ኣብጺሕካ፣ እሞ ኸኣ ደረጅኦም ሓልዮም ትምህርቲ ነፊዖም ክኸዱ ከለዉ ብጣዕሚ ይሕጎስ። ከምዚ ሕጂ ዘሎ ብሬል ማለትሲ ኮምፒተራት ገለ ዘይኮነ፣ ንሕና ኣብቲ ግዜ እቲ ዝነበርናዮ ፐርኪንስ ነይረን እየን። ብቓል ኢና ንምህሮም ነይርና፣ ኖት ከኣ ነትሕዞም ነይርና። ከምዚ ሕጂ መጻሕፍቲ በዓል ኤርትራ ዝጽሕፍኦ ዘለዋ መጻሕፍቲ ንምሉእ ኤርትራ ኣይነበረን ሽዑ። ኣይነበረን ከኣ፣ እቲ መሳርሒስ ኣይነበረን ኣብቲ ግዜ እቲ። ስለዚ ኣዝዩ ከቢድ ነይሩ ማለት እዩ። እወ፣ ሕጂ ነዚታት በዲህና እሞ ነቶም ቆልዑት ኖት ሂብና፣ እቲ ኖት ከኣ ጠርኒፎም ንኽሕዝዎስ በብሓደ እቲ ብሬል ቀሊል ኣይኮነን። ነቲ ኖት ሒዞም ከጽንዑ ከለዉ ክትሪኦም ከለኻ፣ እቲ ዝቐደመ እቲ ናይቲ ኖት ነቲ ዳሕራይ ክህብዎ ክንሪኦም ከለና ብጣዕሚ እዩ ዘሐጉሰካ። ክሳብ እዚ ሕጂ ሰዓት ጨሪሾም ኣፍ ደይብሎም ተምሃሮ ዝመጹና እውን ነይሮም እዮም። ቋንቋ ናይ ኣዲኦም ከማን ዘይፈልጡ ተምሃሮ፣ እዚኣቶም ተማሂሮምሲ ዲግሪ ሰቒሎም ኣብ ስራሕ ዓለም ክትሪኦም ከለኻ ኣነ ብጣዕሚ ንዓይ ሓጎሰይ ወሰን የብሉን። እሞ ብዙሕ ስራሓት ተፈላልዮም ከይዶም ክሰርሑ ክሪኦም ከለኹ ብጣዕሚ እየ ድሕጎስ። ኣብ ስርሐይ ዕግብቲ እየ በዚ። እንቋዕ ሓጎሰኪ በሊ። እንቋዕ ሓጎሰኪ። ሕራይ መምህር ከ እንታይ እዩ ርእይቶ ትህቡና? ካብዚ ኩሉ ክበሃል ዝጸንሐ ርእይቶኹም ክንሰምዕ። መጀመርያ፣ ማማ፣ እዚ መድረኽ እዚ ኣዳሊኺ ከምዚ ጌርካ ዕድል ምሃብኪ ብጣዕሚ እየ ዘመስግነኪ። ስለምንታይ? ሓደ፣ እዛ ብሬልሲ ኣብ ኣብርሃ ባህታ ጥራይ ከም ዘይነበረት፣ ካብ ሰውራ ተቓሊሳ ከም ዝኣተወት ንሕብረተሰብ ምፍላጥኪ ሓደ ዓብዪ ጽቡቕ እዩ፣ ሓደ ዓብዪ ዕጋበት እዩ። ካልኣይ፣ እዘን ትብልየን ዘለኺ ኤርትራን ኣስመረትን ካብ ግዜ ሰውራ ጀሚረን ክሳብ ሕጂ ተኺልና ከይበላ ንዓይነ ስዉራን መጻሕፍቲ ብምድላው ዓብዪ ኣስተዋጽኦ ገይረን ዘለዋ ንሕብረተሰብ ምፍላጥኪ እውን ጽቡቕ እዩ። ምኽንያቱ ኣነ ዕዘበን ክረምቲ ኩሉ ከዕርፍ ኣየዕርፋን እየን። ክረምቲ ጀሚረን ሓጋይ ብምሉእ ይሰርሓ እየን። ስለምንታይ? መጻሕፍቲ ናይ ሳይትድ ናይዞም ጥዑያት ሓንሳእ እንድሕር ተሓቲሙ ንኹሉ ግዜ ኣይባላሾን፣ ይቕመጥ፣ ይጥቀሙሉ፣ ዘዝመጸ ይጥቀመሉ። ኣብ ዓይነ ስዉር ግን የውድቕዎ፣ ይቕደድ፣ ክብልዎ ከለዉ ኩሉ ይባላሾ። ንሳተን ግን ክረምቲ ሙሉእ ክሰርሓ ከሪመን፣ መስከረም መምህራን ክመጹ ከለዉ ብዘይ ሓደ ነገር ስርሖም ይጅምሩ። ምኽንያቱ ብኣተን ተዳልዩ ስለ ዝጸንሕ ዓመት ዓመት። ንሱ ጥራይ ኣይኮነን፣ ዋላ ቀዳሚ ሰንበት ተቐዲዳ ተምሃራይ ብዘይ መጽሓፍ ክመሃር ኣይክእልን እዩ። ስለዚ ንሳተን ኩሉ ግዜ ሬዲ እየን። እዚ ናይ ብሓቂ ምስጋና ንዓያን ይግበአን። ካልእ ዓብዪ ነገር ግን ጎስጓስ እዩ። ኣብ ፓራ ኦሎምፒክ ሓደ ግዜ ተምሃሮ ዓይነ ስዉራን ስፖርት ተጻዊቶም ንምሉእ ኤርትራ ምስ ተበለ፣ ዓይነ ስዉር ዶ ኣብ ስፖርት ይካፈል እዩ? ከምዚ ዓይነ ስዉር ዶ መሃር እዩ ኢልካ ትድነቕ። ዓይነ ስዉር ዶ ኣብ ስፖርት መሃር እዩ ኢሎም እቲ ኣብ ድሑር ባህሊ ዘለዉ ሰባት ተምሃሮኦም ስለ ዝሰደዱልና ኣብዚሕና። ሕጂ ድማ ናትኪ ተምሃራይ ዶ ዓይነ ስዉር ዶ መሃር እዩ ዝብል ኣብዚ ምስ ተሰምዐ፣ እዞም ገና ዘይፈለጡ ዘለዉ ንዓመታ ድማ ዝበዝሑ ኮይኖም ከም ዝመጹና ይፍለጥ። ስለዚ ዓብዪ ጎስጓስ ከም ምዃኑ ብጣዕሚ እየ ዘመስግን ማለት እዩ። ኢንሻላ ተስፋ ንገብር። ስለዚ ኣነ ናይዘን ክልተ ኣብ ቅድሜኺ ዘለዋ መተካእታ እንድሕር ዘይብለን ኣነ እታ ቤት ትምህርቲ ክትዕጸ እያ። ናይ ብሓቂ እየ ዝብለኪ ዘለኹ። ንኣሽቱ መጺኦም ክመሃሩሎም፣ ንዓኣተን ዝትክኡ። ሕጂ ዕድመ እንዳዓበኻ እንዳዓበኻ ምስ ዓበኻ ድማ ክትኸይድ ኢኻ። እዚኣን ክልተ እዚአን እንድሕር ዘየለዋ እታ ቤት ትምህርቲ ክትዕጸ እያ። ምኽንያቱ ብሬል ኩሉ ግዜ ክትሰርሓሉ ኣለካ። ክትሰርሖ ኢኻ። እቲ መጽሓፍትሲ ባዕልኻ ኩሉ ግዜ ክዳሎ ኣለዎ። ተዳልዩ ክጸንሕ ኣለዎ። እንድሕር ዘይተዳልዩ ክመሃር ኣይክእልን። ስለዚ እዚ ዓቢ ጎስጓስ እዩ ጌርክልና ዘለኺ። ብጣዕሚ እየ ዘመስግነኪ። ኣብ ምምሃር ምስትምሃር ክንመጽእ ከለና ግን፣ እዋእ፣ ናይ ብሓቂ ሓንጎል ናይ ዓይነ ስውራንሲ ብጣዕሚ ኣፕሪሸብል እዩ፣ ብጣዕሚ ዝድነቕ እዩ። ኣብ ክልተ እየ ዝመቕሎ ኣነ ንገዛእ ርእሰይ ከም ዝተዓዘብክዎ። እቶም ገና ህፃውንቲ ኮይኖም ኣብ ኣይሜን ብርሃን ከይረኣዩ ዓይኒ ዝሰኣኑ፣ ብዓይነ ስውርነቶም ተወልዱ ማለት እየ። ንሳቶም ምንም ስለ ዘይፈልጡ፣ ጸቕጢ ስለ ዘይብሎም ኣዝዮም ሓያላት እዮም። ብርሃን ሪኦም ደሓር መይሾም ናብ ዓይኖም ዝሰኣኑ ግን ንፉዓት እዮም፣ ግን ከምቲኣቶም ኣይመጹን እዮም። ምኽንያቱ ጸቕጢ ኣለዎም እቶም ብርሃን ሪኦም ናብ ዕውርነት ዝኣተዉ። ኢንጀነራል ክንሪኦ ብኹሉ ክንሪኦ ከለና ግን ብጣዕሚ ብርቱዓት እዮም። ዓይነ ስውራን ብጣዕሚ ብርቱዓት እዮም። ትምህርቲ ኣነ ንገዛእሲ ኣብ ኮሌጅ ክመሃር ከለኹሲ በቲ ነምጽኦ ነጥቢ እንድዩ ኣብ ስኬል ዝኣቱ ነይሩ። ንዓቶም ኣይነርክቦም፣ ከመይ ጌርና ክነርክቦም? ብጣዕሚ ብርቱዓት እዮም። ናይ ብሓቂ እየ ዝብለካ ኣለኹ። ስኬል ናታቶም ኣይርከብን እዩ። ኣታ ደቅሱ እንዶ እስከ ደቅሱ እንዶ ደቅሱና እንዶ ብሉ። ንሳቶም ግን ስራሕ ዝሰርሑ ብኢዶም። ንሕና እዚ ኩሉ እዚ ኣይንፈልጥን ነርና ኣብዚ ግዜ እቲ። ስለዚ ብጣዕሚ ዓይነ ስውራን ብትምህርቲ ንፉዓት እዮም። ኣብ ስራሕ ክትርኢ ከለኻ ኣብ ምሉእ በቲ መንግስቲ ሂብዎም ዘሎ ከም ደቂ ዜጋ ኣፍረይቲ ክኾኑ ዕድል ሂብዎም ዘሎ ኣብ ዝተበልዎ፣ ማለት ኣብ ዝኣተውዎ ሚኒስትሪታት ብጽቡቕ እምበር ብሕማቕ ዝተላዕለ የብልናን። ስለዚ ኣመስግነኪ ማለት እዩ፣ እዚ መድረኽ እዚ ምኽፋልኪ። የቐንየለይ። መምህር ገብረዝጊ፣ እንታይ እዩ ቦታኻ ኣብቲ ቤት ትምህርቲ ይበል ንገረና። ዳይሬክተር እዩ ዘለኹ። ዳይሬክተር ቤት ትምህርቲ ዓይነ ስውራን ኣብርሃ ባህታ። ስለቲ ሓሳብካ ዘካፈልካና የቐንየልና በል፣ የቐንየልና። እሞ ኢሳያስ ተስፉ፣ መንእሰይ ኢሳያስ ተስፉ፣ ናባኻ ኢና ሕጂ። እስኪ እንታይ ኣለካ ሓሳብ? እወ፣ ኣበይ ትሰርሕ ኣለኻ? እንታይ እዩ ቦታኻ? ባዕልኻ እስከ ግለጻ። ኦኬ፣ ኣብዚ ሕጂ እዋን ኣብ ሚኒስትሪ ጉዳያት ወጻኢ እየ ዘለኹ። ስራሐይ ከኣ ኣብ ክፍሊ ምርምርን ሓበሬታን ሓላፊ መጽናዕቲ። ኣለኻ። ሕራይ፣ ሕራይ። ካብዚ ክበሃል ዝጸንሐ፣ መጀመርያ ክሕብረኩም ዝደሊ፣ ኢሳያስ ተስፉ ብጣዕሚ እዩ ጽዒሩላ እዛ ፕሮግራም እዚኣ፣ ኣድማዒት ሃብታም ክትኮነሉ ከምኡ ደላ። ደሓን ክንሪኦ ኢና፣ ርእይቶታት ናይ ተዓዘብቲ ከኣ ክንእክበሉ እንዲና። ናይ ብሓቂ እዩ ተማዊቱ፣ ተገዲሱ እዩ ዝድውለለይን ንራኸብን ዝነበርና። ሕራይ እስኪ እንታይ ክትብል ትደሊ? እቲ ኩሉ ቅድሚ ሕጂ ዘዕለልካኒ እስኪ ባዕልኻ ኣምጻዮ። ነዚ ኣጋጣሚ መላግቦ ታሪኽ ገድልን ህንጸት ሃገርን ኢለ ክገልጾ እኽእል። እቲ ኩሉ ኣብ ሜዳ ዝግበር ዝነበረ ብሰብ ውዕሎ ኣብ መደብ ሳይዳ ሎሚ ብኣካል ተረኺብና ወሪስናዮ ኣለና እቲ ታሪኽና። ኣብ ገድሊ እንታይ ይግበር ነይሩ፣ እንታይ እንታይ ተሓሊፉ ኣብዚ ደረጃ እዚ ተበጺሑ፣ ብኣካል ካብቶም ኣብቲ ውዕሎ እሱ ዝወዓሉ ክንቀስም ክኢልና ኣለና። ኣዝዩ ኸኣ ሓበን ይስምዓና። ኣብ ድሕሪ ናጽነት ኣነ ኣብ 1993 እየ ናብ ቤት ትምህርቲ ብርሃ ባህታ ኣትየ። እቲ ኩሉ ኣብ ሜዳ ዝፈሪ ዝነበረ መጻሕፍቲ ናቱ ተቋደስቲ ኢና። እታ ኣብ ሜዳ ዝነበረት ላይብረሪ ናብ ኣብርሃ ባህታ መጽያ። ንኣብነት ክሳብ ሕጂ ካብ ኣእምሮይ ዘይሃሱ መጻሕፍቲ ኣለዉ ዘንበብክዎም። እንታይ እስከ ነይርዎ ተዘይተጋግየ ናይ ቢንያም ዮሴፍ ፍልማዊት ፍቕረይ፣ ህድኣት፣ መኸተ፣ ውዕል ኣትላንታ፣ ቃለ መጠየቕ ምስ ክቡር ፕረዚደንት ኢሳያስ፣ ዝተፈላለዩ ጽሑፋት ኣብ ሜዳ ዝፈረዩ ናብ ቤት ትምህርቲ ኣብርሃ ባህታ ስለ ዝመጹ ነንብቦም ኔርና ማለት እዩ። ይዝከረኒ ሓደ እዋን ኤፍሬም ዝበሃል ሓደ ዓይነ ስውር ብሕጊ ዝተወደአ፣ ብሕጊ ዝወደአ ትምህርቱ ኣብ ላይብረሪ ናይ ኣብርሃ ባህታስ ከንብብ ጸኒሐዮ። እንታይ ደኣ ተንብብ ኣለኻ? ውዕል ኣትላንታ። ኦ፣ ጽቡቕ፣ ጽቡቕ። ራኢኻ ትስፉው ክኸውን ተስፋ ይገብር ኢሉኒ ይዝከረኒ። ኣዚና ምንባብ ንፈቱ ኔርና። ከነንብብ ዝኸኣልና ኸኣ ዝንበብ ስለ ዝረኸብና ማለት እዩ። ብኻልእ ሸነኹ፣ እቲ ደስ ዝበለኒ ማለት እዩ፣ መምህር መኣዛ ኣብ መንጎና ኣላ ኣብዚ። ጽያፍና ኣልየን፣ ሓቀን እየን። ጽያፍና ኣልየን። ኣነ ሕጂ ከምቲ ክትብሎ ዝጸናሕስስ ኣፍና ከየጽረና፣ ምዝራብ ከይከኣልና፣ ገና ንኣሽቱ ከለና ኢና ናብቲ ቤት ትምህርቲ ኣብርሃ ባህታ ኣቲና። ጽያፍና ከቲተን እየን ኣብዚ ደረጃ እዚ ኣብጺሐናና። ሕጂ ናይዚ ኩሉ ምስክር ንሕና ኣለና ማለት እዩ። ኩሉ እቲ ኣብ ሜዳ ዝነበረ መጻሕፍቲ፣ ኩሉ እቲ ታሪኽ ከም መለጋግቦ መሰጋገሪ ታሪኽ ኮይንና ኸኣ ክነሰጋግሮ ተስፋ ንገብር ማለት እዩ። ካልእ ኣብ ትምህርቲ፣ ካብ ቤት ትምህርቲ ኣብርሃ ባህታ ምስ ወጻና ኩሉ ዓይነት መጻሕፍቲ ተዳልዩ ይወሃበና። ብኡ መሰረት ከኣ ንመሃር ኔርና። ኣብ ኮሌጅ ምስ ኣተና እውን፣ እቲ መጻሕፍቲ ተዳልዩ ይወሃበና፣ ንመሃር ኔርና። ኣብዚኣ ሓንቲ ክዝክራ ከም መስሓቕ እውን ክትኮነና፣ ሓደ ግዜ ኤሌክትሪክ ኣብ ዝጠፍአሉ፣ እቶም ካልኦት መማህርትና ልቺ ተጠቒሞም ከጽንዑ ከለዉ፣ ንሕና ከኣ እቲ መጽናዕቲ ንቕጽሎ እሞ፣ እቶም ዓይኒ ኳሬንቲ ንበሃል ኔርና። ኳሬንቲ ተጠፊኣስ፣ እታ ናቶም ዓይኒ ገለ ምስኣ ተብል ማለት እዩ። ንሕና ግን ብሬልና ጌርና ንቕጽሎ። ዓይኒ ኳሬንቲ። ዓይኒ ኳሬንቲ። ንሕና ሕሸኦ እቲ ብሬል እንዳኣንበብናስ ንቕጽሎ። እወ። ስለዚ ኣነ ሕጽር ብዝበለ ክብሎ ዝደሊ፣ እዘን ኩለን ኣብ መንጎና ዘለዋ ከም ሞያ መምህራንናን ኣለይትናን፣ ከም ሕልናን ስነ ምግባርን ከኣ ኣዴታትና እየን። ስለዚ ጥልፊ ክንከድነን ወርቂ ክንሽልመን እኳ ተዘይከኣልናስ፣ ነቲ ኩሉ ውዕለተን ግን ክነመስግን ግቡእና እዩ። እቲ ታሪኽ ከኣ ክንወርሶን ክንፈልጦን ከኣ ግዴታና እዩ ክብል እፈቱ። የቐንየለይ። ኩሉ ግዜ ኣብ ዕላል ክንራኸብ ከለና ዘይተዘመረለን ጀጋኑ ኢሉ እዩ ዝገልጸክን ኢሳያስ። ሕራይ ክብሮም፣ ድሕሪኡ ኸኣ ሕራይ። ሽምልኻ። የቐንየለይ። ክብሮም ካብ ማእከል ምርምርን ስነዳን እየ። ምናልባት ብዙሕ መዳዩ ተተንኪፉ እንድዩ። እንታይ ክብል ደለ ኣነ፣ እዚ ናይ ትምህርቲ ብሬልሲ ስሉሳዊ ኩርናዕ ታሪኽ ዘለዎ እዩ። እቲ ሓደ ካብ ሜዳ ዝመጽእ፣ እቲ ሓደ ካብ ቤት ትምህርቲ ኣብርሃ ባህታ፣ ሳልሳዩ ድማ ብድሕሪ ናጽነት ዘሎ ሸነኹ ኢለ ክሪኦ እኽእል ማለት እዩ። ኣነ ካብቲኦም ናይ ቤት ትምህርቲ ኣብርሃ ባህታ ውጽኢት እየ፣ ማለት እቲ ፈላሚ። ካብዚኦም ሕጂ መምህር ማእዛ ክትብሎ ዝጸንሐት፣ መምህር ማእዛ ዝመሃረትና፣ ካልኦት መማህራንና ዝመሃሩና እየ። ቤት ትምህርቲ ኣብርሃ ባህታ፣ እቲ ናይ ብሬል ፕሮዳክሽን ኣብቲ ንሕና ዝነበርናሉ ማለት እዩ፣ ኤለመንተሪ ከለና፣ ንኣሽቱ ቆልዑ ከለና፣ ብኣምሓርኛ ኢና ንመሃር ነርና። ስለዚ እዚ እቲ ናይ ባዕሉ ድኽመት እዩ ኢለ ዝሓስብ ማለት እዩ። ምክንያቱ በቲ ቋንቋ ኣደስ ክንመሃር ኣይከኣልናን። ስለዚ ብድሕሪ እዚ እንታይ መፅዩ? ናይ ገድሊ ውፅኢት መፅዩ። ኣዝዩ ፍልይ ዝበለ ዳይናሚዝም ዘለዎ፣ ነቲ ትምህርቲ ናብ ካልእ ኩርናዕ ዘሰጋግር። በዓል ኤርትራ እዚአን ሰለስተ ጀጋኑና ከምዚ ዝበልክዮም ዘይተዘመረለን ኣምሂረናና፣ ኣኽኢለናና። ኣነ ድማ እንታይ ኢለ ዝገልጸን? ኤርትራውያን ኣንሱልቫና፣ ኣንሱልቫን ኢለ ገልጸን። ምኽንያቱ ኣንሱልቫንሲ፣ ንሄለን ከለር ነዚኣ ሎሚ ኣብ ሙሉእ ዓለም ኣብነት ኮይና ኣብ ዝተፈላለየ ኣብ ካሪክለም ኣቱ ኣብነት ናይ ተስፋ ተኾነት ዓይነ ስውር ዝመሃረት፣ ዝኣለየት እያ። እዘን ኣሕዋትና ኸኣ ሙሉእ ዕድሚኤን ንዓና ወፍየን። ናይ ብሓቂ ድማ ሰብ ከምዚ ውላድ ትወልድ ትኽእል ገለ ነገር፣ ግን ዝዓበየ ነገር ኣብ እንታይ ኣፍሪኻ ትሓልፍ እዩ። ንሶሳይቲ፣ ንሕብረተሰብ ዝኸውን ማለት እዩ። ሕብረተሰብ እየን ደፍርያ ደለዋ ማለት እዩ። ዓይነ ስዉር ምምሃር ቀሊል ነገር ኣይኮነን። ፋን ገይረንኦ ደኣ እምበር ንሰን ህይወተን ተላቢሰንኦ ኮይነን እምበር ቀሊል ነገር ኣይኮነን። ናይ ቀለም ወረቐት ክትጽሕፍ ከለኻ ኖርማል ብፒሮ ሸረር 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 ኣቢልካ ክትጽሕፍ ትኽእል ትኸውን። ብሬል ምጽሓፍ ማለት ግን ታይፕራይተር እናሃረምካ ግዜ ዝወስድ፣ ድኻም ዘለዎ፣ ዱፕሊኬሽን ናቱ ካልእ መስርሕ ዘለዎ እዩ። ነዚ ኩሉ ክኢለን፣ ነፍሲ ወከፍ ዓይነ ስዉር እናገልገላ፣ ንሕናሲ ካብ ቤት ትምህርቲ ኣብ ራባታ ወጺእና ሻዱሻይ ክፍሊ ክንጅምር ከለና እንታይ እዩ ዘድልየና? መጽሓፍቲ የድልየና። ተወዳዲርና ክንወጽእ ድሕሪ ደኣ ኮይንና መጽሓፍቲ ከነምጽእ ኣለና ካብ ቤት ትምህርቲ ኣብ ራባታ። ምጽእ ክትብለን ከላ ፍሕሹው ገጽ እዩ ዘለወን። ኣዝዩ ብሩህ ገጸን እዩ ዘለወን ናይ ብሓቂ። ኔቨር ትህኪት ምስልቻው ዝበሃል ነገር የብለንን። ናተን ውጽኢት ኢና። ናይ በዓል መምህር መኣዛ ውጽኢት ኢና። ምናልባት እቲ ናይ ቤት ትምህርቲ ሰራሕተኛታት ኣብ ራባታ በይኑ ፈሊና ካልእ መዓልቲ ንዛረበሉ ንኸውን። ሕጂ እቲኣ ናይ ማእከል ብሬል ስለ ዝኾንና እምበር፣ ሕጂ ከምዚ መምህር መኣዛ ክትብሎ ዝጸንሐት ኣብ ሞቢሊቲ ትምህርቲ ገለ ንህቦም ነርና። ኣነ ብሓቂ ካብቲኦም ናይ መምህር መኣዛ ሞቢሊቲ ዝተኸታተልኩ እየ። ብገመድ ገይሮም የጉዩና። ኣብ ማእከል ሜዳ ሓንቲ መንበር ተቐምጥ፣ ነዚኣ መንበር ክትረኽባ ኣለካ፣ ከመይ ጌርካ? ሕጂ እዚ ነቲ ሜንታሊቲ ናትካ ብጣዕሚ እዩ ዘበርትዖ። ዛትስ ዋይ ድማ ሕጂ ከምዚ ዓንቶይ ክትጠቕስዮ ዝጸናሕኪ፣ ኣስካላ ክወጹ ከለዉ ድዮም ገለ ክንቀሳቐሱ ከለዉ፣ ደሓን ዝኾነ ምንቅስቓስ ኣለዎም ትብሉ፣ ናቱ ውጽኢት ስለ ዝኾነ ኢና ማለት እዩ። ናብቲ ናይ ብሬል ክምለስ፣ በዓል ኤርትራ፣ ሓደ ዓይነ ስዉር ክመሃር ከሎ ቀልጢፉ እዩ እቲ ብሬል ዝበላሾ። ጎማ ስለ ዝኾነ ናይ ጎማ ባህሪ እዩ ዘለዎ፣ ይጨፋለቕ እዩ፣ ይበላሾ እዩ። ስለዚ ክሕደስ ክኽእል ኣለዎ፣ ማለት ብኻልእ ክትካእ ክኽእል ኣለዎ። ነዚ ድማ ዳግማይ ከፍርዮ ክኽእል ኣለወን። ከምዚ እናገበራ ብዙሕ ሰብ ኣፍርየን። ዓይነ ስዉር እንተዘይምሂርካዮ ከ እንታይ ክኸውን? ክልምን ጥራይ ዝኽእል። ኣብ ኤርትራ ግን ዓይነ ስዉር ለማኒ ኣብ ጽርግያ ኣሎ ዝብል ኣነ ዘሎ ኣይመስለንን፣ የሎን ከኣ። ምኽንያት ካልእ ኣይኮነን፣ እዚኤን ኣዝየን ውፉያት ኣዴታት፣ ኣሕዋት፣ ብአን ከየቋረጽና ስለ ዝተማሃርና እዩ። ኣብ ዝኸድናየን ሃንዳውት ጸሓፈልና ተኢልናየን፣ ከይተሃከያ፣ ጽባሕ ብል ምጻእ፣ ድሕሪ ጽባሕ ብል ምጻእ ኢለን፣ ኣብ ክልተ መዓልቲ ሰለስተ መዓልቲ ይውድኦ። እቲ ካልእ ዘገርም መዳያቱ እንታይ እዩ? ብማንዋል እየን ዝጽሕፎ። ብኮምፒተር እኮ ትእርሞ ኢኻ፣ ኣብ ኮምፒተር ሲ፣ ስፔል ቸክ ኢልካ ስፔል ቸክ ትገብሮ ገለ ማለት እያ። እዚኤን ግን ነፍሲ ወከፍ ቃል፣ ነፍሲ ወከፍ ኣልፋቤት እናኣረማ እየን። ፈጺምና ድማ ጌጋ ኣይንረኽበሉን ኢና ኔርና። ኣነ ብፍላይ ዝዝክሮ እንታይ፣ ኣብዚ ሃይ ስኩል እናተማሃርና ከለና ኣዚና ተወዳደርቲ ኮይንና ክንወጽእ ኣኽኢልና። ምኽንያቱ ካብ ቤት ትምህርቲ ወጺኻ ካልእ ህይወት እዩ። ካብ ቤት ትምህርቲ ኮሌጅ ስለ ዝነበርና፣ ቦርዲንግ ስኩል ስለ ዝኾነ፣ ካብኡ ወጺኻ ክትመሃር ከለኻስ ካልእ ዓይነት ህይወት እዩ ዘሎ። ምስኦም ተወዳዲርና ክንወጽእ ግን ብዘይ ናይ እዚአን ኣሕዋትና ደገፍ ክንገብሮ ኣይምኸኣልናን ኔርና። ስለዚ፣ ከምዚ ኢሳያስ ሓወይ ክብሎ ዝጸንሐ ዓቢ ክብሪ ኣለና። ካልእ ኣይኮነን። ክንህበክን ንኽእል፣ ገለ ክንመልሰልክን ንኽእል የብሎን። እቲ ክንመልሰልክን ንኽእል፣ እቲ ኣብ ስራሕና ዘለና ኣፍራይነት ትሪኦ፣ ብኡ ትዓግባ፣ ብኡ ትሕጎሳ። እዚ ድማ ንሓቂ ናይ ሓደ ሰብ ኣፍረይ ክብል ዝኽእል ንሱ እዩ። ፍርያትክን ኢና ንሕና። ብሕጂ እውን ብዙሕ ተፍርያ ኣለኽን፣ ግን ተካእቲ ክትገብራ ኣለክን። ብዘይ ተካኢ ጽባሕ ንግሆ ድኻም ኣሎ፣ እናደኸምካ ስለ ትኸይድ፣ ሙሉእ ዕድሜኽን ኣገልጊልክን ኣለኽን ንስኽን፣ ሕጂ እውን ተገልግላ ኣለኽን። ስለዚ ከነመስግነክን ንነብር ኢና፣ ኩሉ ግዜ ክዝከራ ኢኽን። ናይ ብሓቂ ድማ ሎም መዓልቲ ነዚ ብሜዳ ዝመጸ ታሪኽ ናይ ብሬል፣ ኣነ ክንድኡ ከማን ኮፍ ኢልና ተዘራሪብና ኣይንፈልጥን ኢና። ኣነ ንባዕለይ ኣብ ክፍሊ ስነዳ ስለ ዝሰርሕ፣ ከም ዓቢ ቲፕ ርእየ ኣለኹ። ድሕሪ ሕጂ እውን ንመጽናዕቲ ብፍሉይ ዓይነት ሪሰርች ክንሕዞ ኢና ማለት እዩ። የቐንየለይ። ማና እውን ነዚ ተኪ የቐንየልና። የቐንየለይ። ዳርጋ ኣነ እኮ ብጣዕሚ እየ ከመስግን ዝደሊ ማና ነዚ ዕድል እዚ ምኽፋትኪ። ንኤርትራ በርሄ፣ ንኣስመረት ጸጋይ ጓል ጸጋይ፣ ከምኡ እውን ንሕብረት ክብረኣብ ኣዴታተይ፣ መምሃራነይ፣ ባዕላተን እየን የዕብየናኒ። ዳርጋ ዝመጻእኩሉ ከባቢ ካብ ዓዲ ጓዕዳ ድየ መፅየ ዘለኹ። መምህር እግረ መንገድኻ ናትናተይ ባይታ ቁሩብ ትንክፍ ከብሎ። ኣብ ቤት ትምህርቲ ዓይኒ ስውራን ኣብርሃ ባታ እየ ከዓ ተመልሚለ ዓብየ። መምህር ኮይነ ነዚ ዕድል እዚ ክበፅሕ ዘኽኣለኒ ከዓ ብምኽርን ማዕዳን ፃዕሪ ናይዘን ኣዴታተይ መምሃራነይ ኣሕዋተይ እዩ። ከምኡ እውን መምህር መኣዛ ኩሉ ክትብሎ ዝፀንሐሲ ካብቲ ገጠራት መፂኻ ምስ ዓይነ ስውር ኣሕዋትካ ክትሕወስ ከለኻ ብጣዕሚ ከቢድ። ዓይንኻ ትርኢ ነርካ፣ ዓይነ ስውር ክትከውን፣ ክትድህስስ። ኣነ ዘይርስዓኒ እዚ መምህር መኣዛ ክትብሎ ዝፀንሐሲ ባምቡላታት ከተርእየና ከላ ናይ ተመን ቅርፂ ባኮ ማስቲካ ስርሑ ክትብለና ከላ ወይ ተመን መፂኒ ይብል ነይረ። እቲ ሽዑ ክትድህሰኒ ከላ ማለት እዩ። ነቲ ባምቡላስ ተመን ይብሎ ነይረ። ሕጂ ከዓኒ ነዚ ስራሕ እዚ ኣብዚ ኣብቲ ቀንዲ ሞያ ኣብፂሕናን ኣኽኢልናን ዘሎ ነዘን ኣሕዋተይ ከመስግነን እየ ዝደሊ። ምኽንያቱ ንሰን ነዚ ብሬል ተዘይሰርሓልና ነይረን ንሕና ከዓ ማዕረ ሰብና ክንስራዕ ኣይምኽኣልናን። እቲ ምንታይ እቲ ዓይኒ ዘሎ በቲ መፅሓፍቲ ዝተፈላለየ ሪፈር ገይሩ ከንብብ ዝኽእል፣ ንሕና ኸ ብብሬል ዝተፃሓፈ እንድሕሪ ዘየንቢብናሲ ማዕረ ሰብና ክንጎይ ክንነጥፍ ክንሰርሕ እቲ ዓቕሚ ምፀበበ። ሕጂ ከዓ ከምቲ ኣሕዋተይ ዝበልዎ ተካእተን ክህልዋ ክትክኣ እሰን ከዓ ዕድመን ጥዕናን ክህበን ነበርቲ ይግበረን ኢለ ክምርቐን ዝኽእል። የቐንየለይ። ሕራይ፣ የቐንየለይ። 90ታት ተመሊስና ተረኢናስ ትምህርቲ ዝወዳእኩሉ ኣነ 94 ክሳብ 98 ዝኾነ ናይ ቴክኖሎጂ፣ ናይ ኮምፒውተር፣ ናይ ታብሌት ገለ ሓገዝ ኣይነበረን። ግን ሳላ ዘይነጽፍ ዓቕሚ ናይ መኸተ ዘለወን ኮይነን ንኹሉ መጽሓፍቲ ዘድልየና፣ ንኹሉ ሃንዳውትስ ናብ ብሬል እናቐየራ ስለ ዝሓገዛና ናብዚ ሕጂ ዘለናዮ ደረጃ በጺሐ ኢለ እየ ዝኣምን። ስለዚ ከቢድ እዩ። ንባዕሉ ዘይምርኣይሲ ሓደ ብድሆ እዩ። ነዚ ብድሆ እዚ ንኽንሰግር ግን ክሳብ ሕጂ ኣዒንተን እኮ ሰዊአን እየን እዘን ሰባት እዚኣተን። ምኽንያቱ ብሬል ምንባብሲ እቲ ሓደ ካብቲ ሕማቕ ነገሩ ትርኢ ኮይንካ ብሬል ተንብብ ተኮይንካስ ዓይንኻ እዩ እናጠፍአ ዝኸይድ። ድኻም ዓይነን ንሪኦ ዘለና ሕጂ እቲ ኣብ ነዊሕ ዓመታት ኣብ ብሬል ዝሰርሐኦ ስለ ዝኾነስ ነዚ መስዋእቲ እዚ ከፊለን እየን ናብዚ ህይወት እዚ ናታይ ጥራሕ ዘይኮነስ ንብዙሓት ኣብ ኤርትራ ንርከብ ዓይነ ስውራን ነብስና ክኢልና ህይወትና ክንመርሕ ገይረናና ስለ ዘለዋ ክብሪ ምስጋናን ንዐን ይኹን። ከም ሰብ መካኒክ ተማሂረ ኣውቲስታ እውን ሳልሳይ ፓቴንት ዘውፃእኹ ሰብ እየ። መምህር ከምዚ ዓይነ ስውር ክኸውን ኣጋጥመኒ ኢለ ሓሲበ ኣይፈልጥን። ግን ኣብ 93 ናይ ዓይኒ ፀገም ብካንሰር ምስ ኣጋጠመኒ ኣብ ጀርመን ሕክምና ከይደ ኣብኡ ሓንቲ ኤርትራዊት ኣልጋነሽ ኢሳቅ ትበሃል ኣብ ከተማ ክዘዋወር ምስ ረኣየትኒ ከምዚ ኢሉ ሓደ ዓይነ ስውር መፂኡ ኣሎ ምስ በልዋ ኣብ ገዛይ ኣብ ሽቱትጋርት ማለት መፂኣ ነቲ ብሬል ትህበኒ። ብጣዕሚ እየ ፀሊአያ ሽዑ። እዚኣስ ዕሮት ተመኒሃለይ ኢለ እየ ፀሊአያ። እወ ሕጂ ድሕሪኡ ግን መፂአ ኣብ ኣስመራ ኣብ ኣብርሃ ባህታ ኣትየ መምህር ኣስካሉ እዚኣ ማእዛኻ ካብተን ዝመሃረኒ ተማሂረ ከዓ ብሬል ሰልጢነ ናብ ትምህርቲ ዝነበረኒ ሻሙናይ ናብ ሻብዓይ ተመሊሰ እየ ቀፂለዮ። ብሰርቲፊኬት ተመሪቐ ከዓ መምህር ኮይነ ዝሰርሕ ኣለኹ። ኣብዚኣ ኣብ መጨረሻ ክብላ ዝደሊ በዓል መምህር ኤርትራ ስጋብ ሕጂ ናይ ዓይነ ስውር ብርሃን ኮይነን የገልግላ ኣለዋ። እዘን ሰባት እዚአን ግን ፅባሕ ንግሆ ካይክሰራሲ ሓገዝ እንተትግበረለን እላቦ። ወደሓንኩም። የቐንየልና፣ የቐንየልና፣ የቐንየልና። ዲና ሓንቲ መንእሰይ ሕጂ ነቲ ናይ ብሬል ትምህርቲ ትጽንበሮ ዘላ፣ ሓፍ ዶ ክትብሊ ትሓዝለይ ኩሉ ሰብ ክርእየኪ ምእንቲ። እስኪ እንታይ እዩ ሓሳባትኪ? ብመጀመርታ ሚኒስትሪ ዜና ከምዚ ጌርኩም ንዓና ዓዲምኩም ብዛዕባ ብሬል ክንዛረብ ስለ ዘብቃዕኩምና የቐንየልና። ኣነ ክዛረቦ ዘልየ ዘለኹ መጀመርታ ብዛዕባ እዚአን ኣዴታተይ፣ ንዓይ ኣዴታተይ ጥራሕ ኣይኮናን፣ መሓዙተይ፣ ኩሉ ነገረይን። ማለት ኣብቲ ብሬል ክገብሮ ዘለኒ፣ ኣብቲ ብሬል ክምዕብሎ ዘለኒ ኩሉ እየን ዝነግራኒ። ሕጂ እዚ ኣነ ጥራሕ እየ መንእሰይ ምስአን ዘለኹ። ከማይ ዓይነት መንእሰያት ናብኡ ክምደቡ፣ ነቲ ብሬል ሲ ክነማዕብሎ፣ ካልኦት ዓለማት ሲ ኣብ ካልእ እየን በፂሐን ዘለዋ። ሕጂ ንሕና ከዓ ልክዕ ከምኡ ተማሂርና ንዕኡ ክነማዕብሎ። ኩሉ ግዜ ምስ ኤርትራ ምስ ወጋል ፀጋይ ንሳ እያ ዘረባና ማለት እዩ። ክነማዕብሎ፣ በቃ ኣብ ዝለዓለ ደረጃ፣ ከምቲ እሰን ነዚኦም ምሁራት ኣብዚ ዝጸንሑ ብምልኦም ክትብሎም ዝጸንሐት፣ ከምኡ ፈርዮም ክትሪኦም ትደሊ፣ ኣነ እውን ከምኡ ፈርዮም ክሪኦም ይደሊ እየ። ነዚኦም ውልዶ ሕጂ ኣነ ዝህቦም ዘለኹ መጽሓፍቲ ንሰርሓሎም ዘለና ማለት እዩ። ሕጂ ኣብ ኮምፒውተር ምልከት ዘለዎ ሰብ ነቲ ብሬል ክጽሕፎ ይኽእል እዩ ማለት እዩ። ከመይ ማለት፣ ዋንስ ብሶፍት ኮፒ ምስ መጸ እቲ መጽሓፍቲ ትራንስሌት ጌርካ ናብ ብሬል ክትቅይሮ ትኽእል ኢኻ። ብኡ መስርሕ ከኣ እቲ ብሬል ክወጽእ ይኽእል እዩ ማለት እዩ። ስለዚ ናብ ዝተራቐቐ ደረጃ ስለ በጺሕና ዘለና ንሕና ከመይ ዓይነት መንእሰያት ናብኡ ተመዲቦም ኣፍራዪ ዜጋ ክገብሩ እንታይ ድበሃል ይገብር ማለት እዩ። በዛ መዓልቲ ርእይቶ ይህብ ማለት እዩ። ሕራይ ዲና፣ የቐንየልና። ብጣዕሚ፣ ብጣዕሚ ጽቡቕ፣ ቀጻልነቱ ዝተዋሕሰ መታን ክኸውን፣ መንእሰያት ክፈርዩ ክኽእሉ ኣለዎም። ሳይዳ ከኣ ጽቡቕ ትምኒታ ትገልጽ። ኣብ ኩሉ ንጥፈታት በልጺጎም፣ ገሊኦም መማህራን፣ ጸሓፍቲ፣ ጋዜጠኛታት፣ ደያኑ፣ ተመራመርቲ ወዘተ ኮይኖም እንርእዮም ዘለና ዓይነ ስዉራን ናብዚ ደረጃ ንኽበጽሑ ኩልኹም መማህራን ናይ ዓይነ ስዉራን ዝገበርኩሞ ኣበርክቶ ኣዝዩ ኣዝዩ ልዑል እዩ። እዚ ቤት ትምህርቲ እዚ ዓብዩ፣ እቲ ክትብልዎ ዝጸናሕኩም ብግብሪ ክስነ፣ ቀጻልነቱ ክወሓስ ከኣ ሳይዳ ደጊመ ገልጻ ኣለኹ። ትምኒታ ተስፋኣ ዓብዩ ኣብኡ የብቅዓና። ኣድራይ። የቐንየለይ፣ የቐንየለይ፣ የቐንየለይ። ወዲእና ኣለና። ጽባሕ ቀዳም ብኻልእ ትሕዝቶ ኢና ክንራኸብ። ኣመስግነኩም። ሰላም፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቐርበልኩም ይፈቱ። ቀጺልና ሎሚ መዓልቲ እንሪኦ ኣሰራርሓ ምግቢ ፓስታ ፋልፋሊና ምስ በርስን ክኸውን እዩ። ነዚ ንምስራሕ ድማ እንሆ ኣብ ቅድሜና ተቐሪቡ ኣሎ ኣስቤዛታት። ከምቲ ናይ ኩሉ መዓልቲ ንምዝኽኻር የእዳወይ ይሕጸብ ኣለኹ። ሕራይ፣ ነዚ ንምስራሕ ፓስታ ፋልፋሊና እኒሀለ ተቐሪቡ። ማኮሮኒ እውን ክንጥቀም ንኽእል ኢና፣ ጸገም የብሉን። ሽጉርቲ ቀይሕ ብደቂቕ ዝተመትረ፣ ሽጉርቲ ጻዕዳ ከምኡ ድማ ብደቂቕ ዝተመትረ፣ ጉዕ በርበረ ብደቂቕ ዝተመትረ፣ ጽማቕ ለሚን፣ ሰላጣ ነዳልዋ ስለ ዘላትና፣ ጥሑን ኮሚደረ፣ ሳልሳ፣ እዚ ለሚን ብኸቢብ ዝተቖርጸ ንደኮሬሽን እዩ፣ ብፍሩይ ዝተመትረ ንደኮሬሽን እዩ። ሩዝ ከዓ ዝበሰለ፣ ዝበሰለ ክብል ከለኹ ሕጂ ቁሩብ ኣጸቢቑ ኣዝዩ ዘይበሰለ ጌርና ኢና ንገድፎ ክልቲኡ። ብርስን ከዓ ዝበሰለ፣ ብርስን ናይ ዓድና እየ ተጠቒመ ዘለኹ። ናይ ዓድና ሙሉእ ኦርጋኒክ እዩ ማለት እዩ። ስለዚ ናይ ዓድና ብርስን እየ ተጠቒመ ዘለኹ። ሕጂ ነቲ ብርስን ሓጺብና ጽቡቕ ጌርና ነሰኽትቶ፣ ቁሩብ እቲ ማዩ ኣልግስ ኣቢልና ደሓር ነብስሎ ማለት እዩ። ኣጸቢቑ ኣይበሰለን፣ ምኽንያቱ ምስቲ ፓስታ ከኣ ክበስል ስለ ዝኾነ። ሕጂ ከምቲ ኩሉ መዓልቲ እንብሎ፣ ካብቲ ምቅልላው ወጺእና ስለ ዘለና፣ መጀመርታ ኩሉ ኣስቤዛና ብሓንሳብ ክንሰኽትቶ ኢና። ኣስቤዛና ክብል ከለኹ፣ ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ በርበረ፣ ኮሚደረ፣ ኩሉ ማለት እዩ። ፐርሰሜሎ። ሰለስተ ማንካ ጣውላ ሽጉርቲ ቀይሕ ክጥቀም እየ። ሓደ ማንካ ጣውላ ሽጉርቲ ጻዕዳ። ሓደ ማንካ ጣውላ ጉዕ በርበረ። ሓደ ኩባያ ኸኣ ጥሑን ኮሚደረ። ክልተ ማንካ ጣውላ በርሰሜሎ ድኽም ዝበለ፣ ከምዚኣ ኮይና ዝተቐጥቀጠት። ክልተ ማንካ ጣውላ ሳልሳ። ከምዚኣ ጌርና ኩለን ብሓንሳብ ክንሰኽትተን ኢና። ፍርቂ ኩባያ ኸኣ ዘይቲ። ንሱ ንእሽተይ ብስል ምስ በለልና፣ ማይ ኣፍሊሕና ጸኒሕና፣ ምልእ ኣቢልና ሽዑ ፓስታና፣ ሩዝና፣ ብርስና ብሓንሳብ ከነእትዎ ኢና። ብስል ምስ በለልና፣ ነቲ ኣብሲልናዮ ዝጸናሕና ሩዝን ብርስንን፣ ብርስን ከምቲ ኣቐዲመ ዝበልክዎ ናይ ዓድና ብርስን እየ ተጠቒመ ዘለኹ። ሓደ ኩባያ ብርስን ምስ በሰለ ንእሽተይ ንፍሕ ስለ ዝብል፣ ሩዝ ሓደ ኩባያ። ነቲ ኣብሲልናዮ ዝጸናሕና ኣዝዩ ከይበሰለ ሩዝን ብርስንን ኣእቲና። ማይ ኣፍሊሕና ጸኒሕና፣ ማይ ጌርና ንስልሶ። ኣብ መንጎ ምብሳል ማይ እንተ ደኣ ወዲእና፣ ማይ ፍሉሕ ኣጽኒሕና ክንገብረሉ ንኽእል ኢና። ብመረቕ ደርሆ ዝፈልሐ ማይ ክንገብረሉ ንኽእል ከም ድሌትና። ደሓር ጨውን ኮረሪማን በርበረ ጸሊምን ኣእቲና፣ ሕጂ ሓንሳብ ኣሕቢርና ኢና ንገድፋ ማለት እዩ መወዳእታ። ሓደ ማንካ ሻሂ ኮረሪማ የእትዋ ኣለኹ። ሓደ ማንካ ሻሂ ኸኣ በርበረ ጸሊም የእትዋ ኣለኹ። ጨው ቁሩብ ከም ኣድላይነቱ ኢና ንጥቀም ጨው ኩሉ ግዜ፣ ከምቲ ነዳልወሉ ሰብ ማለት እዩ። ደሓን ነቲ ፓስታ ፋልፋሊና ተጠቒመ ኣለኹ። ፓስታ ፋልፋሊና፣ ፋልፋሊና ተስኢና ካብ ማኮሮኒ ክንጥቀም ንኽእል ኢና፣ ጸገም የብሉን ማለት እዩ። ሕጂ ኩላ ኣትያታ ስለ ዝኾነት፣ ኣሕብር ኣቢልና፣ ምናልባሽ ከይበሰለ ከሎ ማይ እንተ ደኣ ወዲእና፣ ማይ ፍሉሕ ኩሉ ግዜ ከነጽንሕ ኣለና ማለት እዩ። ሓራይ ፓስታና እንዳበሰለልና ከሎ፣ ነቲ ፓስታና መሀፍተሚ እስኪ ሎሚ መዓልቲ ሰላጣ ኮሚደረ ክጥቀም ደልየ ኣለኹ። ሰላጣ ኮሚደረ፣ ኮሚደረታት ኣብ ዝሓሰረሉ ክንጥቀመሉ ኣዝዩ ጽቡቕ እዩ። ከምቲ ደጋጊምና ብዙሕ ግዜ እንገልጾ ትሕዝትኡ ተተጠቐምናሉ ኸዓ ብጣዕሚ ጽቡቕ ማለት እዩ። ሕጂ እስኪ ቀመም ሰላጣ መጀመርታ ክሰርሕ እሞ፣ ቀመም ሰላጣ ክሰርሕ ከኣ ሓደ ማንካ ጣውላ ሽጉርቲ ቀይሕ ይጥቀም ኣለኹ። ከምኡ ድማ ሓደ ማንካ ጣውላ ሽጉርቲ ጻዕዳ ይጥቀም ኣለኹ። ሕጂ ቀመም ሰላጣ እየ ዝሰርሕ ዘለኹ ማለት እዩ። ቀመም ሰላጣ ብሓንሳብ ኣዳልው ኣቢልና እንድሕር ደኣ ጌርናዮ ብጣዕሚ ጽቡቕ እዩ። ኮሚደረ እዩ ንባዕሉ፣ ግን ቀመም ይሰርሕ ስለ ዘለኹ እየ ቁሩብ ጥብ ተበልናሉ ጽቡቕ እዩ ማለት እዩ። ሕጂ ፐርሰሜሎ ገይረ ኣለኹ፣ ይገብር ኣለኹ። ሽጉርቲ ጻዕዳ ገይረ ኣለኹ፣ ሽጉርቲ ቀይሕ ገይረ ኣለኹ። ንእሽተይ ከይበዝሐ ኸዓ ጉዕ በርበረ ሓደ ማንካ ሻሂ ተጠቒመ ኣለኹ። ዘይቲ ኦሊቭ እንተገበርና ዝበለጸ እዩ። ዘይቲ ሳንፍላወር ቀሪበ ስለ ዘለኹ ካብኡ ገብር ኣለኹ። ኣቸቶ ክንገብር ንኽእል፣ ዝበለጸ ኣቸቶ። ለሚን ከዓ ክንገብር ንኽእል፣ ለሚን ንጥቀም ኣለኹ። ክልተ ማንካ ጣውላ ከዓ ለሚን ገይረ ኣለኹ። ነዚ ከምዚኣ ጌርና ቀመም ሰላጣ ነዳሉ ማለት እዩ። ጨውን በርበረ ጸሊምን ኣብ ኩሉ ቀመም ሰላጣ ክንገብር ከለና ጨውን በርበረ ጸሊምን ምስኡ እዩ ዝኸይድ ማለት እዩ። ፍርቂ ማንካ ሻሂ በርበረ ጸሊም ይገብር ኣለኹ። ቁሩብ ከዓ ጨው፣ ጨው ከም ኣድላይነቱ ኢና ንጥቀም። ጨው ውሒድና ክንውስኽ ጸገም የብሉን። እዚ ቀመም ሰላጣ እዩ። ነቲ ኮሚደረ መሊስና ንህፍትሞ ኣለና ማለት እዩ። ኮሚደረ ሓጺብና ብደቂቕ መቲርና ኢና ቀሪብናዮ ዘለና። ስለዚ ነቲ ቀመም ሰላጣ ምስኡ ሓዊስና ከምዚኣ ጌርና ኣሕቢርና ክንቅርባ ከለና ብጣዕሚ ኣዝዩ ሃፍታም መግቢ ቀሪብና ኣለና ማለት እዩ። ነቲ መግብና ኣዝዩ የሀፍትሞ። ኣብዚ ዘሎ ትሕዝቶ ኣዝዩ ብዙሕ መኣዛታት፣ ንጥዕና ዘድሊ መኣዛታት፣ ብዙሕ መኣዛታት ዘለዎ ምግቢ እዩ ማለት እዩ። ኣብ ኮሚደረ ዘሎ ትሕዝቶ ደጋጊምና ደጋጊምና ኢና ንገልጾ ዘለና። ስለዚ ኮሚደረ ብጣዕሚ ብቪታሚን ሲ፣ ብቪታሚናትን ማዕድናትን፣ ሓፂን፣ ኣይረን ኣለዎ። ኮሚደረ ዘይብሉ ነገር የለን። ድማ ካብ ተመሓላለፍትን ዘይተመሓላለፍትን ሕማም ንምክልኻል ከዓ ትሕዝቶ ኣለዎ ማለት እዩ። ስለዚ ኣዚና ክንጥቀመሉ ኮሚደረ ብጣዕሚ ጽቡቕ እዩ። ካብቶም ዓይነት ኣሕምልቲ ኣዝዩ ዝሃፍተመ ኮሚደረ እዩ። ሕጂ ኣብ ዝሓሰረሉ ግዜ ኩሉ ግዜ ምስ ዝኾነ ዓይነት መግቢ ክንጥቀመሉ ከለና ጠቓሚ ነገር ንወስድ ኣለና ማለት እዩ። ስለዚ ሎሚ መዓልቲ ድማ ነዛ ምግቢ ንምህፍታም ምስኣ ክንቅርባ ናይ ኮሚደረ ሰላጣ ኣዳሊና ኣለና። ፓስታ ምስ ብርስን፣ ፓስታ ፋልፋሊና ምስ ብርስን ድርቕ ምስ በለትልና ሞያ ኢና ነውርዳ። ንእሽተይ ንቐጽ ምስ በለትልና፣ ሕጂ በሲላትልና ኣላ፣ ድርቕ ኢላትልና ኣላ። ድሓር ኣብ መቐረቢና ኣብቲ ጽቡቕ ዝበልናዮ መቐረቢ ጌርና ንቕርቦ ማለት እዩ። ኣብቲ ፓስታ ማኮሮኒ፣ ኣብቲ ፓስታ ፋልፋሊና ከም ኩሉ ፓስታታት ካርቦሃይድሬት ኣሎ ማለት እዩ። ኣብቲ ሩዝ እውን ከምኡ ከም ኩሉ ዓይነት ኣእኻል ካርቦሃይድሬት ኣለዎ። ኣብቲ ብርስን ግን ብጣዕሚ ዝበለጸ ትሕዝቶ እዩ ዘለዎ። እንደገና ከዓ ናይ ዓድና ብርስን ኢና ተጠቒምና፣ ኦርጋኒክ ዝኾነ ብርስን ማለት እዩ። ስለዚ ኣብቲ ብርስን ፕሮቲን ኣሎ፣ ዘይተጸጸየ ምዃኑ ከዓ ቪታሚናትን ማዕድናትን ኣለዎ። ምኽንያቱ ምስ ቆርበቱ ስለ ዝኾነ፣ ኩሉ ዓይነት ኣእኻል ምስ ቆርበቱ ክትገብሮ ከለኻ ተወሳኺ ቪታሚናትን ማዕድናትን ኣሎ፣ ተወሳኺ ጻሕጊ ኣሎ። ስለዚ እቲ ትሕዝቶ ኣብቲ ቅራፉ ኣዝዩ ዝበለጸ ትሕዝቶ እዩ ዘሎ ማለት እዩ። ስለዚ እዛ ናይ ሎሚ መዓልቲ ብርስን ከዓ ምስዛ ተኣሽሙ ተጠቒምናላ ዘለና ምስዛ ፓስታ ፋልፋሊና ብጣዕሚ ኣህፍቲማትልና ኣላ ማለት እዩ ነቲ ፓስታና። ከምዚኣ ጌርና ተኣራሪና ኣመላኺዕና ንመግቢ ነዳልዋ። ኩሉ ግዜ ኣቀራርባ መግቢ ምስቲ ካብቲ ኣሰራርሓ ፈሊኻ ኣይረአን እዩ። እዛ ዘቃመምናያ ኮሚደረ ድማ ምስኣ ጌርና ክንቅርባ ኢና ማለት እዩ። ስለዚ እቲ ምግብና ኣዝዩ ሃፍቲሙ ኣሎ። ሓደ መዝሓሊ ትኸውን፣ ካልኣይ ትሕዝቶ ይውስኽ። ምኽንያቱ ኣብ ኣሕምልቲ ዘሎ ትሕዝቶ፣ ከምቲ ዝበልናዮ ኣብ ዝሓለፈ ኣብ ኩሉ ግዜ እንብሎ ጠቓሚ ጥራሕ እዩ ዘሎ። ኣብ ኣሕምልቲ ጠቓሚ ጥራሕ እዩ ዘሎ፣ ተጓዳኢ ነገር ዝበሃል የለን። ስለዚ ኩሉ መዓልቲ ከነዘውትሮ ጽቡቕ እዩ። ኮሚደረ ድማ ካብቶም ዓይነት ኣሕምልቲ ዝሃፍተመ ትሕዝቶ ዘለዎ ምዃኑ ተደጋጋምን ገሊጽናዮ ኣለና። ስለዚ ክንጥቀመሉ ኣዝዩ ጽቡቕ እዩ። ነዛ ፓስታና ኸዓ ብለሚን ቆሪጽና ብፐርሰሜሎ ኣመልኪዕና እንድሕር ደኣ ቀሪብናያ ዝበለጸ ማለት እዩ። ከምቲ ክብሎ ዝጸናሕኩ ምግቢ ኣብ ኣቀራርብኡ እንከላይ ክንጥንቀቕ ከለና ብጣዕሚ ጽቡቕ እዩ። ኣብ ኣቀራርብኡ እንከላይ ክንግደስ ከለና ማለት እየ። ደኮሬሽን ማለት እዩ እዚ። ከምዚኣ ጌርና ንምግቢ ነዳልዋ። ስለዚ በዚ ኮሚደረ እዚ፣ በዚ ሰላጣ ናይ ኮሚደረ ኣዝዩ ሃፍቲሙ ኣሎ። ናይ ሎሚ መዓልቲ ምግቢ ከዓ፣ ከምቲ ኣቐዲመ ዝበልኮ ካርቦሃይድሬት ኣለዎ፣ ፕሮቲን ኣለዎ፣ ጽሕጊ ኣለዎ። እቲ ኣብቲ ኣሕምልቲ ኣብኡ ዝኣተወ ድማ ዝተፈላለየ ትሕዝቶታት ኣለዎ። ስለዚ ኣዚና ከዓ በዚ ከዓ መሊስና ኣህፍቲምናዮ ኣለና። ስለዚ ናይ ሎሚ መዓልቲ ኣሰራርሓ መግቢ ፓስታ ፋልፋሊና ምስ ብርስን ከዓ ኣብዚኣ ወዲእና ኣለና። ኣብ ዝመጽእ ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።